ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ጋና ኣንጻር ሕደ ጾታውያን ወይ ግብረ ሰዶማውያን ዘሕለፈቶ ሕጊ ብዝምልከት ኣሜሪካ ሂባቶ ዘላ መግለጺ፣ ኣብ ሃገረ ጫድ ሓደ ካብ ቀንዲ መራሕቲ ተቃወምቲ ሰልፍታትን ወዲ ሓወቦ ንፕሬዝደንት እታ ሃገርን ከም ዝተቐትለ ምሕባሩ፣ ዘመነ ስልጣኑ ዝተዛዘመ ወኪል ውድብ ጥዕና ዓለም ኣብ ኤርትራ ዶክተር ማርቲነስ ብዛዕባ ኤርትራ ኣመልኪቱ ዝሃቦ መግለጺ፣ ምስቲ ብ17 ለካቲት ኣብ ከተማ ዘሄግ ዘጋጠመ ዕግርግር ኤርትራውያን ብዝተሓሓዝ ቤት ምኽሪ ከተማ ዘሄግ ኣኼባ ምክያዱን መርመራ ክግበር ወሲኑ ምህላውን ምግላጹ፣ ኣብ ኢትዮጵያ ክልል ኣምሓራ ኲናት ይቕጽል ምህላው ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሃገራዊ ባይቶ ጋና ሕደ ጾታውያን ወይ ግብረ ሰዶማዊ ከም ዝኾነ ዝተረጋገጸ ሰብ ክሳብ 3 ዓመት ማእሰርቲ ፍርዲ ዝህብ ተሪር ሓድሽ ሕጊ ድሕሪ ምጽዳቑ፣ ሕቡራት መንግስታት ኣሜሪካ እቲ ሕጊ ንናጽነታት ኣብ ሓደጋ ዘእቱ እዩ ብምባል ኣሻቒልዋ ምህላው ገሊጻ። ወሃቢ ቃል ሚኒስትሪ ወጻኢ ጉዳያት ኣሜሪካ ማቲው ሚለር ኣብ ዝሃቦ መግለጺ፣ እዚ ሕጊ ህዝባዊ ጥዕና፣ ሜድያን ሲቪካዊ ምንቅስቓስን ቆጠባን ጋናን ዘዳኽም እዩ ክብል ገሊጽዎ። ሕገ መንግስታውነት እቲ እማመ ድማ ገምጋም ክግበረሉ ጻውዒት ነቕርብ እዩ ኢሉ። እቲ ብሃገራዊ ባይቶ ጋና ትማሊ ዝጸደቐ ሕጊ ብተወሳኺ ንሕደ ጾታውያን ጉጅለታት ንምቋም ወይ ንምምዋል፣ ብሓፈሻ ድማ ነቲ ተግባር ንምውዕዋዕ ዝሃቀነ ውልቀ ሰብ ናይ 5 ዓመት ማእሰርቲ ደንጊጉ ኣሎ። ኣባላት ባይቶ ነቲ ናይ ማእሰርቲ ፍርዲ ብማሕበረሰባዊ ኣገልግሎትን ምኽርን ንምትካእ ክግበር ዝጸንሐ ፈተነታት ውዱቕ ገይሮም ኣለዉ። ኣብታ ዓቀባዊት ምዕራብ ኣፍሪቃዊት ሃገር ንመሰላት ሕደ ጾታውያን ወይ ግብረ ሰዶማውያን ዘሎ ተቃውሞ እናዓበየ ክመጽእ እዩ ጸኒሑ። እቲ ደገፍ ክልተ ዓበይቲ ፖለቲካውያን ሰልፍታት ጋና ዝነበሮ እማመ፣ ፕሬዝደንት ጋና ናና ኦኩፎ ኣዶ ፈሪምሉ ሕጊ ምስ ዝኸውን ጥራዩ ተግባራዊ ክኸውን። እቲ ፕሬዝደንት ከኣ ቅድሚ ሕጂ ድልየት ዝበዝሑ ደቂ ጋና ወይ ህዝቢ ጋና ከምኡ እንድሕር ኮይኑ ነቲ ሕጊ ከጽድቖ ከም ዝኾነ እዩ ገሊጹ ዝነበረ። ኣብ ጋና ጾታዊ ርክብ ሕደ ጾታውያን ወይ ግብረ ሰዶማውያን ኣንጻር ሕጊ ኮይኑ ክሳብ ናይ 3 ዓመት ማእሰርቲ ፍርዲ ኣለዎ። ኣብ ዝሓለፈ ወርሒ ኤምነስቲ ኢንተርናሽናል እቲ እማመ ንመሰረታዊ መሰላትን ናጽነታትን ሕደ ጾታውያን ወይ ግብረ ሰዶማውያን ርኡይ ሓደጋ ዘስዕብ እዩ ምባል ተቃውሞ ገሊጹ ነይሩ እዩ። ኣሜሪካ ድማ እቲ ሕጊ ንናጽነታት ዝግድብ ከይከውን ስግኣት ከም ዘለዋ ብምግላጽ በቲ ሕጊ ተሻቒላ ምህላዋ ድሮ ዕላዊ መግለጺ ኣውጺኣ ኣላ። እቲ ሕጂ ጸዲቑ ዘሎ እማመ ብተወሳኺ ኣብ ልዕሊ ህጻናት ዕላማ ዝገበረ ናይ ሕደ ጾታውያን ጎስጓሳት ዝነጥፍ ዝኾነ ሰብ ክሳብ 10 ዓመት ክእሰር ሓሳብ ኣቕሪቡ ኣሎ። ብተወሳኺ ህዝቢ እታ ሃገር ኣባላት ማሕበረሰብ ሕደ ጾታውያን እንተፈሊጡ ናብ ሰበ ስልጣን ብምሕባር ኣድላይ ስጉምቲ ንኽውሰደሎም ዘተባብዕ ምዃኑ እውን ተሓቢሩ ኣሎ። ኣባላት ባይቶ እቲ እማመ ኣብ ጥሪ 2021 ኣብ ርእሰ ከተማ ጋና ኣክራ ቀዳማይ ማእከል ማሕበረሰብ ሕደ ጾታውያን ጋና ኣብ ዝተኸፍተሉ እዋን መልሲ ንምሃብ ዝነድፍዎ ምዃኑ ገሊጾም። ኣብታ ብብዝሒ ተኸተልቲ እምነት ክርስትና ዝነብርዎ ሃገር፣ እቲ ኣብ ርእሰ ከተማ እታ ሃገር ዝተኸፍተ ማእከል ማሕበረሰብ ሕደ ጾታውያን ወይ ግብረ ሰዶማውያን ህዝባዊ ተቃውሞ ክገጥሞ እንከሎ፣ ጸቕጢ ሃይማኖታዊ ኣካላትን ባህላውያን መራሕትን ምስ በርትዐ ድማ ፖሊስ ክዓጽዎ እዩ ተገዲዱ ነይሩ። ኣብቲ እዋን ክልተ ትካላት ሃይማኖት ጋና ሂቦሞ ኣብ ዝነበሩ ሓበራዊ መግለጺ፣ ሕደ ጾታዊ ወይ ግብረ ሰዶማዊ ምዃን ንባህልን ስርዓተ ክብርታትን ስድራ ቤትን ጋና ጓና እዩ፣ ከምኡ ስለ ዝኾነ ድማ ዜጋታት ጋና ክቕበልዎ ኣይክእሉን እዮም ኢሎም ነይሮም። ኣብ ኤርትራ ከም ወኪል ውድብ ጥዕና ዓለም ንኣስታት 5 ዓመታት ዝጸንሐ፣ ኣብዚ ቀረባ እዋን ዘመነ ስልጣኑ ዝዛዘመ ዶክተር ማርቲነስ ኦበቬርጆ፣ ኤርትራ ኣብ መዳይ ምክልኻል HIV ኤድስ ዘመዝገበቶ ዓወታት ዘደንቕ እዩ ክብል ንኢድዎ። ዶክተር ማርቲነስ ንዘሎ ተወፋይነት፣ ማሕበረሰባዊ ምትእስሳርን ዲሲፕሊን ሓይሊ ስራሕ ጥዕና ኤርትራን ብምንኣድ፣ እታ ሃገር ኣብ ምውጋድ HIV ኤድስ ዝነኣድ እዩ ድሕሪ ምባል፣ ንዘይተመሓላለፍቲ ሕማማት ድማ ብስትራቴጂካዊ ውጥንን ብናይ ማሕበረሰብ ምትእስሳርን ንምፍትሑ ርኡይ ስጉምታት ተወሲዱ እዩ ኢሉ። ንሱ ኣብቲ ሂብዎ ዘሎ መግለጺ፣ ኤርትራ ምስ ውድብ ጥዕና ዓለም ብምትሕብባር ኣድማዒ ፖሊሲታት ጥዕና ኣብ ምትግባር ጽቡቕ ገስጋስ ኣርእያ እያ ክብል እንከሎ፣ ብፍላይ እታ ሃገር ኣብ ምውጋድ HIV ኤድስ ዘደንቕ ምዕባለ ከም ዘመዝገበት እዩ ገሊጹ። ንሱ ወሲኹ ብተወሳኺ ኣብ 2019 ማእከላይ ብህይወት ናይ ምጽናሕ ዕድመ ዜጋታት ናብ 65 ዓመት ክብ ምባሉን ዘይተመሓላለፍቲ ሕማማት ንምምካትን ዝግበር ዘሎ ጻዕርታትን ኣገልግሎት ጥዕና ንምዕባይ ዘሎ ተወፋይነትን ዝነኣድ እዩ ኢሉ። እዚ ን5 ዓመታት ኣብ ኤርትራ ወኪል ውድብ ጥዕና ዓለም ኮይኑ ዝሰርሐ ዶክተር ማርቲነስ፣ ካብ ዝተፈላለያ ሚኒስትራታትን ማሕበረሰብ ኤርትራን ንዝረኸቦ ደገፍ ምስጋንኡ ድሕሪ ምግላጽ፣ ኣገዳስነት መባእታዊ ክንክን ጥዕናን ጽንዓት ማሕበረሰብን ኣብ ምዕዋት ዕላማታት ጥዕና ኣገዳሲ እዩ ክብል እውን ገሊጹ። ኣብ ሆላንድ ከተማ ዘሄግ ብዕለት 17 ለካቲት ምስ ኤርትራውያን ብዝተሓዝ ድሕሪ ዘጋጠመ ዕግርግር መርመራታት ይቕጽለሉ ኣብ ዘሎ እዋን ቤት ምኽሪ ከተማ ዘሄግ ገይርዎ ኣብ ዘሎ ኣኼባ ምስቲ ዘጋጠመ ናዕቢ ብዝተሓዝ ብክኢላታት ዘይሻራውያን ናጻ ኣካላትን መርመራ ከካየድ ምዃኑ ኣፍሊጡ። ከንቲባ እታ ከተማ ያን ፋንዛነን ብወገኑ እቲ መርመራ ክካየድ ፈቓደኛ ምዃኑ ክገልጽ እንከሎ ኣብቲ ኣኼባ ናይታ ኮሚተ ድማ ኣብ ዘስምዖ ቃል ዝሓሸ ነገር ክሰርሕ ስለ ዝደሊ ንኹሉ ክፉት እየ ክብል ተዛሪቡ። ብመሰረት እቲ ወፂኡ ዘሎ ሓበሬታ ድማ ምስቲ ዝነበረ ዕግርግር ብዝተሓዝ ብዘይሻራዊ ናጻ ኣካል ዝግበር መርመራ ውፅኢቱ ቅድሚ እቲ ብ14 መጋቢት ዝካየድ ኣኼባ ቤት ምኽሪ ናይታ ከተማ ተስፋ ከም ዘሎ እውን ተገሊጹ ኣሎ። ኣብቲ ሽዑ ዝካየድ ኣኼባ ድማ ውፅኢት ናይቲ ዝግበር መርመራ ክዝተየሉ ምዃኑ እውን ተገሊጹ ኣሎ። ይኹን እምበር እቲ ዝካየድ መርመራ መን ከካይዶ እዩ፣ መዓስ ክካየድ እዩ፣ ብልክዕ ኣበየናይ ዕለት እዩ ክዛዘም ከ ጌና ኣይተፈልጠን ኣሎ። ኣብ ኢትዮጵያ ክልል ኣምሓራ ዞባታት ጎጃም፣ ወሎ፣ ሽዋን ጎንደርን ኣብ መንጎ ሰራዊት መንግስቲ ፌደራልን ዕጡቓት ኣምሓራን ዳግም ተጓሂሩ ዘሎ ግጭት ካብን ናብን ሓያሎ ከባቢታት እቲ ክልል መጓዓዝያ ተቋሪጹ ብሓያል መልክዑ ይቕጽል ከም ዘሎ ተገሊጹ። ግጭት ክልል ኣምሓራ ካብ ዝውላዕ ሻውዓይ ወርሑ ኣቑጺሩ ዘሎ ኮይኑ እቲ ግጭት ሓንሳእ ክሃድእ ካልእ እዋን ድማ ክጓሃር ከም ዝጸንሐ ዝፍለጥ እዩ። ብሰንኪ ናይቲ ግጭት ድማ ኣብ ክልል ኣምሓራ ምስንኻል ኢንተርኔት፣ ሓይሊ ኤሌክትሪክን መጓዓዝያን ዝኣመሰለ መሰረታዊ ኣገልግሎታት እውን ኣስዒቡ ከም ዘሎ ዝሕበር ኮይኑ ነበርቲ እቲ ከባቢ ድማ መዓልታዊ ምልውዋጥ ተኹሲ ከም ዝሰምዑ እዮም ዝገልጹ። ኣብዚ ዝሓለፈ ሰሙን ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝመርሖ ተበግሶ ህዝባዊ ናይ ሰላም ዘተ ከም ዝተኻየደ ዝጠቐሰት ጋዜጣ ዘ ሪፖርተር፣ ይኹን እምበር ብኣንጻር ናይዚ ኣብ ሓያሎ ከባቢታት ክልል ኣምሓራ ግጭት ተጋዲዱ ምህላዋ ኣቃሊሓ። ኣብ ኣፍሪቃ ኣብ ሃገረ ጫድ ሓደ መራሒ ተቃዋሚ ውድብ ምስ ሓይልታት ጸጥታ ኣብ ዝተፈጸመ ምልውዋጥ ተኹሲ ከም ዝተቐትለ ሰበ ስልጣን እቲ ሃገር ገሊጾም። እዚ ያያ ዲሎ ዝበሃል መራሒ ተቃዋሚ ሰልፊ መንግስቲ እቲ ሃገር ኣብ ልዕሊ ትካል ጸጥታ እቲ ሃገር ድሕሪ ዝተፈጸመ መጥቃዕቲ ክሲ ኣቕሪቡሉ፣ ንሱ ነቲ ክሲ ነጺግዎ ዝጸንሐ ኮይኑ ሰበ ስልጣን መንግስቲ እቲ ሃገር ግና ብመንገዲ ኣባላት ጸጥታ ናብ ቤት ጽሕፈቱ ኣብ ዘምርሑሉ እዋን ድሕሪ ዘጋጠመ ምልውዋጥ ተኹሲ ከም ዝተቐትለ እዩ ተገሊጹ ዘሎ። ትማሊ ረቡዕ ኣብ ጥቓ ዋና ቤት ጽሕፈት ውድቡ ኣብ ርእሰ ከተማ ንጃሜና ከቢድ ተኹሲ ከም ዝተሰምዐ እውን ካብቲ ከባቢ ነበርቲ ሓቢሮም። ያያ ዲሎ ካብ 2021 ጀሚሩ ነቲ ኣብ ስልጣን ዘሎ ወዲ ሓወቡኡ ፕሬዚደንት መሃመድ ድቢ ብሓያል መልክዕ ክቃወም ይጸኒሑ። ከም ዝፍለጥ መሃመድ ዲቢ ቅድሚ 3 ዓመታት ነቲ ንነዊሕ ዓመታት ነቲ ሃገር ዝመርሕ ዝነበረ ብተቃወምቲ ሓይልታት ዝተቐትለ ኣቦ ተኪኡ እዩ ናብ ስልጣን ዝመጸ። ይኹን እምበር ፕሬዚደንታዊ ምርጫ ክደናጎ ድሕሪ ምጽናሕ ፕሬዚደንታዊ ምርጫ እቲ ሃገር ዝመጽእ 6 ግንቦት ክካየድ ምዃኑ ድሕሪ ምግላጽ እዩ ሕጂ ሓደ ካብቶም ቀንዲ ተቃወምቲ ናይዚ ወዲ ኢድሪስ ዲቤ ዝኾነ ፕሬዚደንት መሃመድ ዲቢ ወዲ ሓወቡኡ ያያ ዲሎ ተቐቲሉ ዘሎ። ሚኒስተር ዜና እቲ ሃገር ዓብዱራህማን ከላመላህ ንማዕከን ዜና ኣጃንስ ፍራንስ ፕረስ ኣብ ዝሃቦ መግለጺ ዲሎ ያያ ትማሊ ረቡዕ ኣብቲ ተዓቒቡሉ ዝጸንሐ ቀንዲ ቤት ጽሕፈት ናይ ሰልፉ ኢድካ ሃብ ተባሂሉ ድሕሪ ምእባዩ ምስ ኣባላት ጸጥታ ድሕሪ ዝተገብረ ምልውዋጥ ተኹሲ ህይወቱ ከም ዝሰኣነ እዩ ገሊጹ። ቅድሚ ምቕታሉ ዲሎ ያያ እቲ ብመንግስቲ እቲ ሃገር ኣብ ቤት ጽሕፈት ትካል ሃገራዊ ጸጥታ እቲ ሃገር መጥቃዕቲ ፈጺምካ ዝብል ዝቐረበሉ ክሲ ኣብ ዝመጽእ ዘሎ ምርጫ ንኸይሳተፍ ንኽፈርሕ ተባሂሉ ዝቐረበሉ ክሲ ምዃኑ ብምግላጽ እዩ ነቲ ክሲ ነጺግዎ ዝነበረ። ሓደ ካብ መሳርሕቲ ያያ ዲሎን ኣብቲ ሰልፎም ድማ ላዕለዋይ ስልጣን ዘለዎ ውልቀ ሰብ ንሮይተርስ ኣብ ዝሃቦ ሓበሬታ ኣባላት ናይቲ ሰልፊ ብሓይልታት ጸጥታ ጫድ ዝተቐትለ ኣሕመድ ቱራቢ ዝበሃል መሳርሕቶም ሬስኡ ንምውጻእ ኣብ ዝገብርዎ ዝነበሩ ጻዕሪ ብኣባላት ጸጥታ መጥቃዕቲ ወሪድዎም ያያ ዲሎ ከም ዝተቐትለ ይገሊጹ። እቲ ኣባል ሰልፊ ዝነበረ ኣሕመድ ቱራቢ ብኣባላት ጸጥታ ኣብ ትሕቲ ቀይዲ ድሕሪ ምእታዉ ተቐቲሉ ኣብ ኣፍ ደገ ቤት ጽሕፈት ናይቲ ሰልፊ ከም ዝተደርበየ እውን እዚ መሳርሕቲ ያያ ዲሎ ዝኾነ በዓል ስልጣን ንሮይተርስ ሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።